ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኣዲስ ኣበባ ኣጋጢሙ ዘሎ ሓደጋ ኤርትራውያን፣ ኮሜድያዊ ተዋሳኣይ ሓጎስ ወልደገብርኤል ሱዚዚኖ ዝሰርሓ ፊልም ኣፍልጦ ምርካባ፣ ተቃወምቲ ሰልፍታት ኢትዮጵያ ንሰልፊ ብልጽግና ዝሃብዎ ግብረ መልሲ፣ ሩስያ ሓገዝ ቻይና ኣይሓተትኩን ምባላ፣ ኣብ ቻይና ኮሮና ደጊሙ ብሓደገኛ መልክዕ ይላባዕ ምህላውን ብዙሓት ከተማታት ምዕጻውን ምግላጹን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ከተማ ኣዲስ ኣበባ ንወጻኢ ሃገር ንዝነቐለት ቤተሰቦም ከፋንዉ ኣብ ሓንቲ መኪና ተሳፊሮም ካብ ዝነበሩ ኤርትራውያን ብሰንኪ ዘጋጠሞም ሓደጋ መኪና ነታ ገያሺት ሓዊሱ ሸውዓተ ደቂ ኣንስትዮ ከም ዝሞታ ተሓቢሩ። እተን ግዳያት ንወጻኢ ምስ ደቃ ትገይሽ ንዝነበረት ቤተሰበን ንኸፋንዋ ካብ ጌላን ኮንዶሚንዮም ነቒሎም ብሃና ማርያም ኣቢሉ ናብ ማዕርፎ ነፈርቲ ቦሌ ዝወስድ መንገዲ ሒዞም ብመኪና ዝጓዓዙ ካብ ዝነበሩ 11 ኣባላት ሓንቲ ስድራን ኣዝማድን ምንባሮም ኣካያዲ ስራሕ ኮሚሽን መጥፋእቲ ሓዊ ኣዲስ ኣበባ ሓቢሩ ኣሎ። እቲ ሓደጋ ምሸት ቀዳም 12 መጋቢት 2022 ምንባሩ ምፍላጥ እውን ተኻኢሉ ኣሎ። እታ ንወጻኢ ሃገር ትገይሽ ዝነበረት ምስኣ ዝነበሩ ደቂ 4ን 6ን ዓመት ደቃ ንኸፋንውዋ ኢለን ካብ ኣስመራ ዝመጻ ኣዲኣን ኣብ ኣዲስ ኣበባ ዝነበሩ ኣዝማዳን እውን ብሓደ ነይሮም። እዞም ቤተሰብ ተሰቒሎማ ዝነበሩ ዶልፊን ሚኒባስ ንማዕረፎ ነፈርቲ እናተጓዕዘት እንከላ ኣብ መንገዲ ተበላሽያ ኣብ ደረት ጽርግያ ደው ኢላ ናብ ዝነበረት ሲኖትራክ ዝዓይነታ ዓባይ መኪና ብምግጫዋ እዩ እቲ ሓደጋ ኣጋጢሙ። ካብቶም ኣብታ ሚኒባስ ዝነበሩ ሰባት ንገያሺትን ኣዲኣን ወሲኹ ሸውዓተ ደቂ ኣንስትዮ ብኡ ንብኡ ክሞታ እንከለዋ፣ ዝተረፉ ድማ ብኸቢድ ተሃሪሞም ኣብ ሆስፒታል ሕክምና ይግበረሎም ኣሎ። እቶም ደቂ 4 ዓመትን 6 ዓመትን ህጻናት ደቃ ድማ ካብ ሞት እኳ እንተተረፉ ብኸቢድ ተሃሪሞም ኣብ ሆስፒታል ይእለዩ ኣለዉ። ካብቶም ብህይወት ዝተረፉ ሓደ መራሕ መኪና ኮይኑ፣ ንሱ እውን ከቢድ ማህሰይቲ ወሪድዎ ኣብ ሕክምና ከም ዘሎ ምፍላጥ ተኻኢሉ ኣሎ። ሰራሕተኛታት ህጹጽ ረድኤት ኣብቲ ቦታ ክበጽሑ እንከለዉ ትንፋስ ሸውዓተ ሰባት ድሮ ሓሊፉ ነይሩ። ክልተ ህጻናት ወሲኽካ ድማ ካልኦት ዝተጎድኡ ሰባት ብኡ ንብኡ ናብ ሕክምና ከም እተወስዱ ሓላፊ ህዝባዊ ርክባት ኮሚሽን መጥፋእቲ ሓዊ ንጋቱ ማሞ ገሊጹ ኣሎ። ብሰንኪ እቲ ዘጋጠመ ከቢድ ሓደጋ ግዳያት ካብታ ዝተጨፍለቐት ሚኒባስ ንምውጻእ ኣባላት ህጹጽ ረድኤት ሓገዝቲ ማሽነሪ ክጥቀሙ ተገዲዶም ነይሮም። ሓላፊ ህዝባዊ ርክባት ኮሚሽን መጥፋእቲ ሓዊ ንጋቱ ማሞ ብዛዕባ እዚ ክገልጽ እንከሎ፣ ግዳያት ካብታ ሚኒባስ ንምውጻእ ኣመና ፈታኒ ከም ዝነበረ ጠቒሱ፣ መስርሕ ምውጻእ ሬሳታት ልዕሊ 1 ሰዓትን 20 ደቂቕን ከም ዝወሰደ ኣብሪሁ። እቲ ከባቢ ብተደጋጋሚ ሓደጋ ዝኽሰተሉ ምዃኑ ብምግላጽ፣ ቅድሚ ሕጂ ሓደ ኣባል ፖሊስ ከይተረፈ ኣብቲ ቦታ ብሰንኪ ዘጋጠመ ሓደጋ ህይወቱ ከም ዝሰኣነ ሓቢሩ። እቲ ቦታ ቁልቁለት ዘለዎ ክኸውን እንከሎ፣ መዝሓሊ ፍጥነት ዝኸውን ኣብ ጽርግያ ዝግበር መግትኢ ስለ ዘይብሉ ድማ ንሓደጋ ዘለዎ ኣሉታዊ ኣስተዋጽኦ ሓቢሩ። ፖሊስ ንጠንቂ እቲ ሓደጋን ምስኡ ዝተተሓሓዙ ጉዳያትን የጻርዮ ከም ዘሎ ድማ ካብ ፖሊስ ዝተረኽበ ሓበሬታ የረጋግጽ። ኣብ ዓውዲ ፊልም ወርሓዊ ኣብ ዝተፈላለዩ ስርሓት ናይ ብሉጽ ሰርቲፊኬትን ኣፍልጦን ዝህብ ሓደ ሆሊውድ ኢንተርናሽናል ጎልደን ኤጅ ዝበሃል ፌስቲቫል ነታ ብውሩይ ኮሜድያዊ ተዋሳኣይ ሓጎስ ወልደገብርኤል ወይ ሱዚኒኖ ዝተሰርሐት ሓኔታይ እትብል ኮሜድያዊት ፊልም ናይ ወርሒ ሓደ ዝበለጸት ናይ ኮሜዲ ፊልም ክብል ረቑሒዋ ኣሎ። እዚ ሆሊውድ ኢንተርናሽናል ጎልደን ኤጅ ዝበሃል ፌስቲቫል ዓመታዊ ሓንሳብ ናይ ግብጃ መደብ ዝገብር ኮይኑ፣ ቅድሚ 3 ዓመታት ከኣ ኣብ ዓውዲ ስነ ጥበብ፣ ብፍላይ ድማ ኣብ ምስራሕ ፊልምታት ብዝግደሱ ክኢላታት ኣብ ኣሜሪካዊት ከተማ ኒውዮርክ ዝተመስረተ እዩ። ሰልፊ ብልጽግና ናይ ክልል ትግራይ ጉዳይ ብሰላማዊ መንገዲ ንምፍታሕ ዘሕለፎ ውሳነ ከም ዝድግፉ ዝገለጹ ተወዳደርቲ ሰልፍታት ኣብ ግብራውነቱ መስርሕ ሕቶ ከም ዘለዎም ገሊጾም። ናብ ኲናት ዝኣተወሉ ኣገባብ ጌጋ ምንባሩ ዝገለጸ ኣቦ ወንበር ኤፌኮ ፕሮፌሰር መረራ ጉዲና፣ ሕጂ እውን ሰላማዊ ፍታሕ ብትኹረት ክስርሓሉ ይግባእ ኢሉ። ፕሮፌሰር መረራ ጉዲና ወሲኹ፣ ንናይታ ሃገር መንግስቲ ኣብ ምምራሕ ዝርከብ ሰልፊ ብልጽግና ንናይ ካልኦት ሓሳብ ንምቕባል ድሉው ብዘይምዃኑ ኣብታ ሃገር ዝተፈጥረ ቅልውላው ሓደ ምኽንያት እዩ ኢሉ ኣሎ። ምክትል ኣቦ ወንበር ሰልፊ ዓረና ጎይትኦም ጸጋይ ድማ እቲ ውሳነ ብቕልጡፍ ክትግበር ብምሕታት ኣብ ግብራውነቱ ጥርጣረ ከም ዘለዎ ገሊጹ። ሓላፊ ውድባዊ ጉዳያት ኢዜማ ዋሲሁን ተስፋየ ድማ ንናይ ብልጽግና ውሳነ ክድግፍ እንከሎ፣ ንውጽኢት ናይቲ ኲናት ከይተፈልጠ ተወሲዱ ዝበልዎ መርገጺ ከም ዘይቅበልዎ ተዛሪቡ። ሰልፊ ብልጽግና ኣብ ዘካየዶ ቀዳማይ ጉባኤኡ ህዝቢ ትግራይ ይኸፍሎ ኣሎ ዝበሎ ዘይግቡእ ዋጋ ንምትራፍ ኩሎም ኣማራጽታት ሰላም ንምፍታሽ ምስምምዑ ኣፍሊጡ ኣሎ። እዚ ከምዚ ኢሉ እንከሎ ድማ ኣተሓባባሪ ዝምድናታት ወጻኢ መንግስቲ ክልል ትግራይ ዮሃንስ ኣብርሃ ብዛዕባ እቲ ጉዳይ ኣብ ዝተሓተተሉ፣ ጀማሪ እቲ ኲናት ባዕሉ ፈደራል መንግስቲ እዩ ድሕሪ ምባል፣ ሓይልታት ትግራይ ድማ ንሰላም ዘለዎም ድልውነት ካብቲ ዝሓዝዎ ቦታታት ክልል ዓፋርን ኣምሓራን ብምልቃቕ ከም ዘመስከሩ ኣመልኪቱ እዩ። ሕጂ እውን መንግስቲ ክልል ትግራይ ነባሪ ሰላም ንምምጻእ ድልው ከም ዘሎ እዩ ሓቢሩ። ሩስያ ካብ ቻይና ወተሃደራዊ ደገፍ ከም ዘይሓተተት ሰብ መዚ እታ ሃገር ተዛሪቦም። ኣፈኛ ክሬምሊን ዲሚትሪ ፔስኮቭ ኣብ ዝሃቦ መብርሂ፣ ሃገሩ ነቲ ኣብ ዩክሬን ተካይዶ ዘላ ፍሉይ ስርሒት ኢሉ ዝገለጾ ኲናት ንምቕጻል ናይ ባዕላ ዓቕሚ ኣለዋ ኢሉ። እቲ መንግስቲ ዩክሬን ወራር ኢሉ ዝገልጾ ኲናት በቲ ፈለማ ዝተመደበሉ ውጥን መሰረት ሙሉእ ብሙሉእ ንምዕዋት መደብ ከም ዘለዋ ድማ ፔስኮቭ ተዛሪቡ። ቻይና ነቲ ሩስያ ኣብ ልዕሊ ዩክሬን ትገብሮ ዘላ ወራር እንተሓጊዛ ከቢድ ሳዕቤን ክወርዳ ምዃኑ ኣሜሪካ ምግላጻ ማዕከናት ዜና ድሕሪ ምቅልሐን እያ ሩስያ ነቲ መግለጺ ዝሃበት። ኣስማቶም ዘይተጠቕሰ ሰበ ስልጣን ኣሜሪካ ተወኪሰን ዝተፈላለያ ማዕከናት ዜና ኣሜሪካ ከም ዘረጋገጽኦ፣ ሩስያ ወራር ኣብ ልዕሊ ዩክሬን ድሕሪ ምጅማራ ካብ ቻይና ወተሃደራዊ ሓገዝ ሓቲታ ነይራ እያ ኢሎም። ኤምባሲ ቻይና ኣብ ኣሜሪካ ግን ብዛዕባ እዚ ጉዳይ ኣፍልጦ ከም ዘይብሉ ገሊጹ ኣሎ። እቲ ብፕሬዚደንት ሩስያ ቭላድሚር ፑቲን ዝተሃንደሰ ወተሃደራዊ መጥቃዕቲ ከምቲ ዝተወጠኖ ኣይከደን ዝብል ርእይቶ ኣሜሪካን ሕብረት ኤውሮጳን ኣብ እዝኒ ሞስኮ ከም ዝበጽሐ እውን እቲ ኣፈኛ ኣሚቱ ኣሎ። ንሱ ኣብ ዘረብኡ፣ ሰብ መዚ ኣሜሪካን ሕብረት ኤውሮጳን ሓላፍነት ሞት ሲቪላውያን ንሃገርና ንምስካም ሩስያ ናብ ዓበይቲ ከተማታት ዩክሬን ክትኣቱ ይደፋእፍኡ ኣለዉ ክብል ድሕሪ ምኽሳስ፣ ከምዚ ዓይነት መርገጺ ተኹታኺ እዩ ኢሉ። ሰራዊት ሩስያ ኣብ ልዕሊ ሲቪላውያን ንዝበጽሕ ሞት ንምውጋድ ኣብ ዓበይቲ ከተማታት ካብ ምእታው ተቖጢቡ እኳ እንተጸንሐ፣ ርእሲ ከተማ ኪየቭ ንእትርከበን ዓበይቲ ከተማታት ክቆጻጸረን ከም ዝኽእል ግና ዲሚትሪ ፔስኮቭ ኣጠንቂቑ ኣሎ። ኩነታት ሩስያን ዩክሬንን ካብ ዝተኸስተሉ ግዜ ኣትሒዛ ቻይና ነታ ናይ ነዊሕ እዋን መሻርኽታ ዝኾነት ሩስያ ዘለዋ ጽኑዕ ደገፍ ዘንጸባርቕ መግለጺታት ክተቃልሕ እያ ተሰሚዓ። ብጭቡጥ ዘቕረበቶ ወተሃደራዊ ይኹን ቁጠባዊ ደገፍ ግን ዛጊት ኣይተራእየን ኣሎ። እንተኾነ ማዕከናት ዜና ኣሜሪካ ንላዕለዎት ሰበ ስልጣን ተወኪሰን ከም ዘቃልሐኦ፣ ሩስያ ኣብዚ ቀረባ መዓልታት ድሮናት ዘጠቓለለ ወተሃደራዊ ደገፍ ካብ ቻይና ከም ዝሓተተት እየን ሓቢረን። ነዚ ብዝምልከት ግና ብወገን መንግስቲ ቻይና ብዕላዊ መንገዲ ዝተዋህበ ዝኾነ መልሲ የለን። ኣውስትራልያ ሩስያ ንዩክሬን ብምውራራ ኣብ ልዕሊ ሩስያውያን ሰብ ሃብቲ ነጋዶ ሓድሽ እገዳ ኣንቢራ። እቲ ስጉምቲ ንሩስያ ቁጠባውን ፖለቲካውን ረብሓታት ንዘለዎም ንምቕጻዕ ዝዓለመ ኣካል ናይ ኣውስትራልያ ስትራተጂ እዩ። እቲ እገዳ ንወናኒ ኣብ ብሪጣንያ ናይ ዝመደበራ ተዓዋቲት ዋንጫ ሻምፒዮንስ ሊግ ኤውሮጳ ንዝነበረት ጋንታ ኩዕሶ እግሪ ቼልሲ ዝኾነ ቢልዮኔር ሮማን ኣብራሞቪች ዝሕውስ እዩ። ንሱ ምስ ፕሬዚደንት ሩስያ ቭላድሚር ፑቲን ናይ ቀረባ ርክብ ከም ዘይብሉ ብዙሕ ግዜ ክዛረብ ክስማዕ እኳ እንተጸንሐ፣ ኣብዚ እዋን ግና ብኣውስትራልያ እገዳ ካብ መንጎ ዝተገበረሎም 30 ሰባት ሓደ ኮይኑ ኣሎ። ዋና ፈጻሚ ናይ ሩስያ ኩባንያ ጸዓት ጋዝፕሮም ዝኾነ ኣሌክሲ ሚለርን ሓላፊ ባንኪ ሩስያ ዝኾነ ዲሚትሪ ሌብዴቭን እውን ኣብዚ እገዳ ኣትዮም ኣለዉ። ኣውስትራልያ ነዚ ስጉምቲ ዝወሰደት ብሪጣንያን ኣሜሪካን ኣብ ልዕሊ ሰብ ሃብቲ ነጋዶ ሩስያ ዝወሰድኦ ፋይናንሳውን ናይ ጉዕዞ እገዳታትን ስዒባ እያ። ቻይና ቁጽሪ ብኮሮና ቫይረስ ዝተለኽፉ ሰባት ምውሳኹ ስዒቡ ንከተማ ሸንጀን ዓጽያታ። ሲሊኮን ቫሊ ናይ ቻይና ዝብል ቅጽል ስም ዘለዋ ከተማ ሸንጀን፣ ፎክስኮን ዝተባህለ መደበር ሓዊሱ ብርክት ዝበሉ ናይ ኣፕል ኣቕረብቲ ኩባንያታት ዝርከቡላ ስምይቲ ከተማ እያ። ህዝባዊ መጓዓዝያ እታ ከተማ ምዕጻውን ነበርቲ መርመራ ኮሮና ቫይረስ የካይዱ ምህላዎም እውን ተሓቢሩ ኣሎ። ኣብዚ እዋን ኣብ ቻይና ቁጽሪ ብኮሮና ዝተታሕዙ ዜጋታት እንዳነሃረ ዝመጽእ ዘሎ ኮይኑ፣ ኣብ 58 ከተማታት ኣሽሓት ሓደሽቲ ብኮሮና ዝተታሕዙ ከም ዝተረኽቡ ተገሊጹ እዩ ዝርከብ። ብጀካ ሸንጀን ከኣ ብሓፈሻ ኣብዚ እዋን ብሰንኪ ኮሮና ካልኦት 12 ከተማታት ቻይና ከም ዝዕጸዋ ተገይሩ ኣሎ። እቲ ዝቕመጠን ህዝቢ ከኣ ክሳብ 30 ሚልዮን ዝበጽሕ ኮይኑ፣ ሎሚ ሰሉስ ጥራይ ኣብ ሓንቲ ጄሊን እትበሃል ከተማ ኣስታት 3000 ሓደሽቲ ብኮሮና ዝተታሕዙ ዜጋታት ከም ዝተረኽቡ እዩ ተገሊጹ። ከም ውጽኢት ናይዚ ከኣ መንግስቲ እታ ሃገር ኣብ ብዙሓት ከተማታት ሓድሽ ዕጽዋ ወሲኑ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።